መርሓባ የሕዋተይ፣ ኣብ ዘለኹሞ ሰላም ክትህልወለይ ተስፋ ይገብር። ብኣምሆይ ኣብ ሓደ ቪድዮ ገሊጸ ነይረ፣ ነዚ ቆለውዕ ክወስድዎም እንድሕር ደልዮም እንታይ ኣገባብ ከም ዝጥቀሙ። እዚ ኸዓ ሓደ ኣገባብ ኣብዚ ማእኸላይ ዕድመ ዝኾኑ 10 ዓመት ወይ ዝያዳ ዝኾኑ ቆለውዕ ማለት እዩ። መገዲ ይሓትዎም። መገዲ ምስ ሓተቱ ኸዓ እቲ ኣብ ወረቐት የርእይዎም። እቲ ወረቐት ከዓኒ ዝኾነ ኬሚካል ዘደንዝዘካ ኣለዎ። ሽዑ እቲ ወረቐት እንድሕር ኣተንፊሶሞ ወይ ዝያዳ ከም ዘተንፍስዎ ይገብርዎ ከዓኒ ማለት እዩ። ከምዚ እንዳንቀሳቐሱ፣ ሽዑ ነቲኦም ቆለውዕ ሃላዋቶም ይጠፍኦም፣ ምስ ጠፍኦም ከዓ ይወስድዎም ኢለ ነይረ። ሕጂ ኣጋጣሚ ኣብዚ ሜድያ ዝረኣኽዎ ማለት እዩ፣ ሓንቲ ሰበይቲ ከዓኒ ኣብ ፍሎሪዳ ኣብ ሓደ ሾፒንግ ሞል፣ ከምዚ ሾፒንግ ሰንተር ከምኡ ኣጋጢምዎ። እዚ ከዓ እንታይ እዩ? ሓንቲ ሰበይቲ ብዝኾነ ምኽንያት ተዛሪባታ፣ ምስ ተዛረበታ ከዓ እዚ መፅሓፍ ትረኣዮ እሞ ገሌላ ሂባታ፣ እዚ ንዓኺ እዩ ገሌላታ። ምስ ሓዘቶ ከዓኒ በሊ 20 ዶላር እዩ ገሌላታ ማለት እዩ። ሽዑ ኖኖ ኣነስ ኣይደልን እየ፣ ደሓን የቐንየለይ ኢላ መሊሳትላ እቲ መፅሓፍቲ። ነቲ መፅሓፍቲ ምስ መለሰትላ ግን ዕግርግር ክብላ ጀሚሩ፣ እንዳኸበዳ ከዓ መፅዩ። ሕጂ መጀመርያ እስከ ናብ ማኪናይ ዶ ክኸይድ ገለ ኢላ ናብ ማኪና ኣይከደት። ንሽዑ ግን ከምዚ ኖኖ ማኪናይ በይነየ ገለ ኢላ ናብቲ ህዝቢ ዘሎ ኸይዳ ማለት እዩ። ናብቲ ህዝቢ ዘሎ ጥራይ ዘይኮነስ እንዳበርትዕ ምስ መፀ ከዓኒ ናብ ሓደ ፋርማሲ ኸይዳ፣ ኣነ በይነየ ዘለኹ እሞ በጃኹም ሓግዙኒ ኢላቶም። ንሳቶም ከዓ ተሓባቢሮማ። ኣብ መንጎ ናብቲ ፋርማሲ እንዳኸደት ከዓ እንታይ ሪኣ? እቲኣ ሰበይቲ እቲ ወረቓቕቲ እቲ መፅሓፍቲ ዝተተንከፈታ ምስ ካልኦት ዝፀሓሓፍ ነይራ። ስለዚ እንታይ ጠርጢራ? ገለ ሰብ ትሰደለይ ኣላ፣ ንዓይ ዝወስደኒ ወይ whatever፣ ኣቑሑታ ድዩ ማኪናኣ ድዩ ደልዩ ወይ ኩሊታት እዮም ደልዮም፣ እዚኢታት ክትፈልጦ ኣይትኽእልን ኢኻ። ግን እዚ ከምዚኢታት ኣብ ኤውሮጳ ድዩ ኣብ ኣሜሪካ ኣብ ኩሉ ከም ዘሎ ክንፈልጥ ኣለና። ደቅና ከዓ ክነጠንቅቕ ኣለና። So ኣነ ቅድሚ ሕጂ ጠቒሰያ ነይረ እንድየ፣ ግን ምስዚ ናይዚኣ ሰበይቲ ከዓ ኣገዳሲ ኢለዮ። ካብ ኩሉ ከዓኒ እዚ ዝኾነ ነገር ክህበና ከሎ ሓደ ሰብ ዘይንፈልጦ ዘይምትንካፍ ይሕሸና ማለት እዩ። ዝኾነ ወረቐት ድዩ ገለ ድዩ ዘይምቕራብ ይሕሸና። ግን ከይተረዳእካ ከዓ ከምኡ ትገብር ኢኻ። እንካ እንዳበለካስ ትቕበል ኢኻ ብሓፂሩ ዝኾነ ነገር። So ስለዚ ስኒ ኣብ ከምኡ ምጥንቃቕ የድልየና። እንተ ከምኡ ተጋጊና ከዓ ኣብ ሰብ ዘለዎ ክንከይድ ኣለና። ናብቲ ሰብ ከይድና ከዓ ሓገዝ ከም ዝድልየና፣ ያ፣ ከም ዝኾነ መደንዘዚ ከም ዝሃቡና ክንነግር ኣለና፣ ብሃለዋትና ከለና ማለት እዩ። በርከ በይንና እንድሕር ተኣሊና ካብቲ ህዝቢ፣ እሳቶም ሽዑ ድላዮም ክገብሩኻ ይኽእሉ እዮም። ስለዚ ምጥንቃቕ የድልየና እዩ። I hope እዚ ክጠቕመኩም። Thank you. Bye.